ሻሎም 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 ኣብ ርሑቕን ቀረባን ኮንኩም መድባት ዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ከመይ ተሓድሩ እናበልና ኣብ ናይ ሎሚ እዋናዊ ጉዳይ ፌስቡክን ቴሌግራምን ዝርከብዎም ማሕበራዊ ሚድያ ኣብ ኢትዮጵያ ተቋሪፆም ከም ዘለዉ ሓዱሽ መጠንቀቕታ ዶክተር ደብረፅዮን ናብ ሰራዊት ኢትዮጵያ ዶክተር ኣብይ ኣሕመድ ኢየሱስ ኮይኑ ንኢትዮጵያ ከም ዘድሕና ዝሃቦ መግለፂ ካልእ ህሉ ኩነታት ሒዝናልኩም መፂና ኣለና። ሰናይ ምክትታል። ኣብ ኢትዮጵያ ሕቶታት ሃገራዊ ፈተና ኣብ ማሕበራዊ ሚድያ ተወዚዖም ሰባት ይቀባበልዎም ምንባሮም ዝገልፅ ሓበሬታ ድሕሪ ምዝርግሑ ፌስቡክ፣ ዋትሳፕ፣ ኢንስትግራም ኣገልግሎቶም ተቋሪፁ። ኣገልግሎት ኢንተርነት ዝከታተል ኔትፍሊክስ ኣብ ዘውፅኦ ሓበሬታ ኣብ ኢትዮጵያ ካብ 8 ሕዳር 2021 ድሕሪ ቀትሪ ጀሚሩ ፌስቡክ ናይ ፌስቡክ ሜሴንጀርን ኣገልግሎት ከም ዝተቋረፀ ገሊፁ። ብዘይካዚ ኣብ ኢትዮጵያ ናይ ኢንተርነት ኣገልግሎት ዝህብ ሰርቪስ ኢትዮ ቴሌኮም ናይ ዋትሳፕን ናይ ቴሌግራምን ኣገልግሎት ደው ከም ዝብል ገይርዎ ኣሎ። ቢቢሲ ኣብ ኣዲስ ኣበባ ካብ ዝርከቡ ተጠቀምቲ ማሕበራዊ ሚድያ ካብ ዝረኽቦ ሓበሬታ እውን ፌስቡክ፣ ቴሌግራም፣ መሰንጀር፣ ዋትሳፕ ብቐጥታ ክጥቀሙ ከም ዘይከኣሉ ሓቢሮም። ቅድሚ ሕጂ ሃገራዊ ፈተናን ናይ ካልኣይ ደረጃ ትምህርትን ዘእትዉ ፈተና ኣብ ዝወሃበሉ እዋን ምቅድዳሕ ንኸይህሉ ተባሂሉ ኣገልግሎት ማሕበራዊ ሚድያ ዝተዓፀወሉ ኣጋጣሚ ነይሩ እዩ። ትማሉ ድማ ሃገራዊ ፈተና ክወሃብ ጀሚሩሎ መንግስቲ ኢትዮጵያ ዝቃወሙ እዚዩ እቲ ሕቶ እዚዩ እቲ መልሲ እናበሉ ኣብ ማሕበራዊ ሚድያ ወረቃቅቲ ዘርጊሖም ብዙሕ ሰብ ክቀባበለሉ ተራእዩ። እንተኾነ ሚኒስትር ትምህርቲ ተሃገር ካብዚ ኣብ ትማሊ ጀሚሩ ዝወሃብ ዘሎ ፈተና ዝኾነ ዝወፀ ወረቐት ከም ዘየለ ብምሕባር እዚ ኣብ ማሕበራዊ ሚድያ ተዘርጊሑ ዘሎ ወረቐት ስኑዕ መጋገይ ምዃኑ ሓቢሩሎ። ኣብ ክልል ቤንሻንጉል ጉሙዝ ኣብ ዝርከብ ዞባ መተከል ብዝተኻየደ መጥቃዕቲ ብውሕዱ 9 ሰባት ከም ዝተቐተሉ ተገሊጹ። ዘ ሪፖርተር ነበርቲ እቲ ከባቢ ብምጥቃስ ኣብ ዘቕረቦ ፀብጻብ በቲ ኣብ ዝሓለፈ ሰሙን ሳልስቲ ዝቐፀለ ግጭት ሓያሎ ከም ዝቆሰሉ 4 ድማ ከም ዝተጨወዩ ኣመልኪቱ። ብመሰረት እቲ ምንጪ ኣብ 28 ጥቅምቲ ኣብ 2 መኻይን ዝተፀዓኑ ሰባት ካብ ግልግለ በለስ ናብ ቻጋኒ ኣብ ዝጓዓዝሉ ዝነበሩ እዋን ካር ኣብ ዝተባሃለ መፈተሺ ኬላ ክበፅሑ ኣስታት 200 ሜትሮ ምስ ተረፎም ብዝተኸፈተ ሃንደበታዊ መጥቃዕቲ 3 ሰባት ቆሲሎም። ድሕሪ ሳልስቲ ድማ ኣብ ሓያሎ ከባቢታት ዞባ መትከል ብዝተኻየደ ተኸታታሊ መጥቃዕቲ ሞትን መቁሰልትን ሓያሎ ሰባት ኣስዒቡ። እቲ መጥቃዕቲ ዝተኻየደ ጉዕዞ ብዓጀብቲ ክስኒ ኣብ ዝነበረ ከባቢታት ብዘይሓለዋ ዝንቀሳቀሱ ሰባት ከም ዘለዉ ዕጡቃት ጎመዝ ስለ ዝፈልጡ ምዃኖም ንሓላፊ ፀጥታ ናይቲ ዞባ ኣቤት ኣልቦሮ ብምጥቃስ ሪፖርተር ገሊጹ። ኣብ ርእሲ እዚ እቲ ዕጡቅ ጉጅለ ሓይልታት ምክልኻል ትግራይ ብዙሕ ቦታ ተቆፃፂሮም ዝብል ሓበሬታ ምስ ሰምዐ ነቲ መጥቃዕቲ ክፍፅም ከም ዝተደፋፍአ እቲ ሓላፊ ፀጥታ ብተወሳኺ ኣስሚሩሉ። ይኹን እምበር ብዙሕ ናይቶም በቲ መጥቃዕቲ ዝተቐተሉ ሰባት መንነት ኣይተነፅርን። መንግስቲ ኢትዮጵያ ኣብ ኩናት ትግራይ ተሸሚሙ ኣብ ዘሎ እዋን ኣብ ሓያሎ ከባቢታት እታ ሃገር ተደጋጋሚ እዋን ምፍራስ ፀጥታ ከጋጥም ፀኒሑ እዩ። ኣብዚ እዋን እዚ ድማ ኩናት ትግራይ ፅልዋታቱ ካብ ክልላት ኣምሓራን ዓፋርን ሓሊፉ ናብ ኦሮምያን ከባቢታት ኣዲስ ኣበባን በፂሑ ስለ ዘሎ እታ ሃገር ኣብ ዝበኣሰ ፀጥታዊ ስግኣት ትርከብ ኣላ። እዚ ከምዚ ኢሉ እንከሎ ዶክተር ደብረፅዮን ኣብ ህሉ ኩነታት ኣመልኪቱ ብቋንቋ ኣምሓርኛ ሓዱሽ መልእኽቲ ኣመሓላሊፉ ኣሎ። ዶክተር ደብረፅዮን ኣብ መልእኽቱ ከም ዝበሎ ሕጂ ብሓሶትን ምትላልን ዋላ ሓንቲ ለውጢ ኣይክህሉን እዩ። እቲ ጉጅለ ኣብይ ኣሕመድ እውን ልክዕ ከም ኩሎም ውልቀ መልእኽቲ ድሕሪ ሓፂር እዋን ክቕበር እዩ ብምባል ኩናት ኣብ ሓፂር ግዜ ከም ዝውዳእ ተዛሪቡሎ። ቀፂሉ ኣብ መግለፂኡ ከም ዝተቐሶ መቕፃዕቲ ስርዓት ኣይሁዳውያን ፋሽስት ዝመስል ወራስን ከም ህዝቢ መጠን ከጥፍኡና ካብ ዝከኣል ንላዕሊ ፅዒሮም እዮም። ኣብዚ ሰዓት ግን ተጋሩ ከም ሓንቲ ሃገር ምስ ኣዝዩ ጅግነት ዝመልኦት ትብዓትን ተፃዋርነትን ተቓሊፅና ኢና። ዕምሪ ጥላእትና ንምሕፃር ከምኡውን ንመወዳእታ ግዜ ንምቕባሮም ኩሉ ኸበባ ኣብ ናይ መወዳእታ ደረጃ እዩ ዘሎ። ሕጂ ኣብ ቅድሚቲ ጅግና ህዝባዊት ሰራዊት ደው ኢሉ ክዋጋእ ዝኽእል ሓይሊ የለን። ስለዚ ነቲ ኣብ ልዕሊ ትግራይ ዘሎ ኣዕናዊ ፕሮጀክት ብምጥፋእ ህላውን ድሕነትን ብድሓን ክንቅልበሉ ናብ እንኽእል ደረጃ ኢና ንግስግስ ዘለና። እቲ ጅግና ኣብ ስነ ምግባራዊ ስርዓት ህዝቢ ትግራይ ዝተሃነፀ ሰራዊት ትግራይ ከምኡውን ንፀላኢኡ ኣፀቢቑ ዝፈልጥ ሰራዊት እዩ ዘለና። ሰራዊትና ኣብቲ ድሮ ተቆፃፂርዎ ዝነበረ ቦታታት እውን ስነ ስርዓቱ ይርአሎ። ሰራዊት ትግራይ ንገዛእ ህዝቡ ክኸውን ዘይደልዮ ነገር ኣብ ካልእ ህዝብታት ክገብሮ ኣይደልን እዩ። ንካልኦት ህዝብታት እውን ከጋጥሞም ኣይፈቅድን እዩ።
ይሁን እምበር ጸላእትና አፍተ አባና እናተገበረ ግፍዒ ብቕታ ይኹን ብተዘዋዋሪ ተሓተቲ ምዃኖም ርድ እዩ ኣብዚ ጉዳይ እዚ ድማ ምሕረት ከምዘይህሉ ክሕብር ደሊ ኣብ መወዳእታ ጉጅል ኣብይ ኣሕመድ ዝሓቆፈካ ሰራዊት ንግዜኡ ሰለስተ ምርጫ ኣለካ ኣብ ውሽጢ ሓፂር ግዜ ምእንቲ ገዛእ ርእስኻ ኢልካ ንሰራዊትና ኢድካ መሃብ ወይ ካብቲ ዝኸፍአ ተልእኾ እታ ጉጅለ ብምህዳም ሂወትካ ንክተድሕን ካብ መገድድና ተኣለ ተዘይኮይኑ ግን ምእንቲ ንግስነት ሓደ ሓላሚ ኣብ ሓፂር እዋን ሂወትካ ክትስእና ኢኻ ካብዚ ሓሊፉ ካልእ ኣማራፂ ስለ ዘየለ ነቲ ግዜ ተጠቀመሉ ክብል ደሊ ክብል መልእኽቱ ዛዚሙሎ ኣብይ ኣሕመድ ትማሊ ብምምሕዳር ኣዲስ ኣበባ ኣብ ዝተዳለወ ንምክልኻል ሰራዊት ደገፍ ንምሃብ ኣብ ዝተገበረ መደብ ንኢትዮጵያ ከም ኢየሱስ ክርስቶስ ኮይኑ ከም ዘድሕና ተዛሪቡ ኣብይ ኣሕመድ ኣብ መግለፂኡ ደሴን ኮምቦልቻን ክተሓዛ ከለዋ ብዙሓት ኢትዮጵያውያን ጠቅላይ ሚኒስትር ኣበይ ኣሎ ኣብይ ኣሕመድ እንታይ ኮይኑ ዘይዛርብ ስለምንታይ ስቂሉ ክብሉ ይዛረቡ ነይሮም ኣነ ብዛዕባ ንሱ ክብሎ ዝደሊ ክነግረኩም መጀመርያ ኣስላም ኣሕዋተይ ነዚ ሕጂ ዝዛረቦ ዘረባ ከም ታሪክ እምበር ከም ንሃይማኖት ምክፍፋል ከይትርድኡ ለይላቦ ዝኾነ ሃይማኖታዊ ትርጉም ከይትህብዎ እናተላበኹ ነዚ ዘለናይ ኩነታት ዝገልፅ ስለ ዝኾነ ክዛረብ ኢየሱስ ክርስቶስ ሓደ ግዜ ምስ ሰባት ኮይኑ ባሕሪ ብጃልባ ይሰግር ነይሩ ኣጋጣሚ ብርቱዕ ማዕበል መፅኡ ነታ ጃልባ ክንቀሳቅሳ ጀሚሩ እቶም ሰባት ድማ ተጨኒቖም ክንመወቲና ክንጥሕሊና ብምባል ፈሪሖም ነይሮም መፅሓፍ ቅዱስ ከም ዝብሎ ግን ኢየሱስ ክርስቶስ ነቲ ማዕበል ኣህድኦ እሞ መወዳእትኡ ምስኦም ዘሎ ኢየሱስ ስለ ዝኾነ ብሓይልናቱ ብሰላም ድሒኖም እቶም ሕጂ ኣብይ ኣሕመድ ኣብይ ኣሎ ትብሉ ሰባት ከዓ ኣነ ኣፍታ ጃልባ ምሳኹም ኣለኹ ከድሕነኩም እየ ድማ ከምቲ ኣምላኽ ዝድሓኖም ኣነ እውን ከድሕነኩም እየ ብምባል ደጋጊሙ ንህዝቢ ኢትዮጵያ ካብዚ ዘለዎ ወጥሪ ከናግፎም ምዃኑን ኣብ ሓፂር ግዜ ዜና ዓወት ከስምዖም ምዃኑ መግለፂ ይብሎ ክቡራት ተዓዘብቲ ንሎም ዝተዳለወ እዋናዊ ጉዳይ እዚ ነይሩ ስለትምክታልኩም ብልብነ መስግን